መስትያት ቤትና። Immer wieder diese eine Frage stellten, ob denn den Juden niemand geholfen habe. Ohne ein Festhalten an der Hoffnung auf eine positive Antwort, so schreiben sie weiter. ሰላም፣ ከመይ ጸኒሕኩም ክቡራት ተኸታተልትና? መራሒ ጀርመን ፍሪድሪሽ ሜርስ ስምዒቱ ምቁጽጻር ስኢኑ ድሕሪ ምንብዑ፣ ገለ ወገናት ከም ቦቕባቕን ለዋህን ክገልጽዎ እንከለዉ፣ ገለ ኸኣ ከም ምስሉይ ብምቑጻር ንብዓቱ ንብዓት ሓርገጽ እዩ እናበሉ ይነቕፍዎ ኣለዉ። መራሒ ጀርመን ግን መዓስን ብምንታይ ምኽንያትን እዩ ኣብ ቅድሚ ሓፋሽ ነቢዑ? ዝሓለፈ 15 መስከረም፣ ማለት ቅድሚ ትማሊ ሶኒ፣ ኣብ ከተማ ሙኒክ ጀርመን ሓደ ጽምብል ተኻይዱ ነይሩ። ኣብቲ ጽምብል ዝተረኽበ ፍሪድሪሽ ሜርስ ከኣ መደረ ከስምዕ ኣብ መድረኽ ክድይብ ነይርዎ። እቲ ዝወሓዘ ንብዓት እምበኣር ኣብ መንጎ መደረ ስምዒቱ ምግባር ኣብይዎ ፈንጢሱ ዝወጸ እዩ። ኣብ 1931 ኣብ ከተማ ሙኒክ ንኣይሁዳውያን ዝኸውን ሓድሽ ቤተ መቕደስ ተኸፊቱ ነይሩ። ኣዶልፍ ሂትለር ናብ ስልጣን ምስ መጸን ናይ ጀርመን ጸላእቲ ኣይሁዳውያን ከም ዝኾኑ ምስ ተኣወጀን ግን ኣብ 1938 እቲ ቤት መቕደስ ኣይሁዳውያን ከተማ ሙኒክ ፈረሰ። ድሕሪ ኣዝዩ ነዊሕ ዓመታት፣ ኣብዚ ሒዝናዮ ዘለና ዓመት፣ ዓመት 2025፣ እቲ ዝዓነወ ህንጻ ታሪኹ ብዝዓቀበ ኣገባብ ተሓዲሱ። ዳግማይ ከም ቤት መቕደስን ቤተ መዘክርን ካልእ ንጥፈታት ዝካየደሉ ቦታን ኮይኑ ንምግልጋል ብሶኒ 15 መስከረም ተመሪቑ። ኣብ ናይ ምረቓ ስነ ስርዓት ዝተረኽበ መራሒ ጀርመን ነቲ ኣብቲ እዋን ዝተፈጸመ ግፍዕታት ክትንትን ምስ ጀመረ ኸኣ ምዝራብ ስኢኑ ሕንቕንቕ ክብል መደርኡ ከቋርጽን ክነብዕን ተራእዩ። ስምዒታዊ ክኸውን ዝገበሮ ኣብቲ እዋን ስለምንታይ ኣይሁዳውያን ካብ ዝኾነ ሰብ ሓገዝ ክረኽቡ ዘይከኣሉ ትብል ሕቶ ካብ ሓንቲ ስድራ ቤታ ግዳይ ናዚ ጀርመን ዝነበሩ ኣብ መጽሓፋ ዝጸሓፈታ ቃል ከንብብ እንከሎ እዩ። እታ ነዛ ሕቶ ኣብ መጽሓፋ ዘስፈረት ካብ ግዳያት ናዚ ዝተወልደት ራሄል ሳላማንደር እውን ኣብቲ መራሒ ጀርመን ዝነብዓሉ ኣዳራሽ ብኣካል ነይራ እያ። ንሳ ጀርመናዊት ደራሲትን ናይ ስነ ጽሑፍ ተመራማሪትን ኮይና፣ መጻሕፍታ ንግፍዕታት ኣይሁዳውያን ዝዝንትዉን ዝስንዱን እዮም። ራሄል እዚ ህንጻ ቤት መቕደስ ዳግማይ ንክኽፈት ካብ 2013 ጀሚራ ሓደ ማሕበር ብምምስራት ኣብ ስራሕ ጸኒሓ። ኣብ ናይ መመረቕታ ወይ ናይ መኽፈቲ ስነ ስርዓት ተረኺባ እውን መደረ ኣስሚዓ እያ። ንኣይሁዳውያን ዝኸውን ኣውንታዊ ዜና ተሰሪሑ ድማ ኢላ። ኣብቲ ስነ ስርዓት ንመራሒ ጀርመን ሓዊስካ ናይ ፈደራላዊ ዞባ ሚኒስተር ፕረዚደንት ማርክ ሶደርን ከንቲባ ከተማ ሙኒክን ዝርከብዎም ካልኦት 450 ዝኾኑ ዕዱማት ተረኺቦም ነይሮም። መራሒ ጀርመን ኣብዚ እዋን ብሕሉፍ ዛንታ ኣይሁዳውያን ብምብካዩ ግን ኩሉ ሰብ ብኣውንታ ኣይወሰዶን። ብዙሓት ንህላውነት ፍልስጤማውያን ዝሕለቑ ወገናት እቲ ናይ ኣይሁዳውያን ግፍዕስ ብዙሕ ዝተዘርበሉ፣ ዝተሓዝነሉን ዝተነብዓሉን ሕሉፍ ታሪኽ እዩ። ሎሚ ግን ኣብ ክንዲ ንኣይሁዳውያን ንፍልስጤማውያን እዩ ክንበዓሎም ዘለዎ ዝብሉ ነቐፌታታት ኣብ ማሕበራዊ መራኸቢታት የውሕዙ ኣለዉ። ብርግጽ ሜርስ ካብ ዝሓለፉ ሒደት ሳምንታት ንደሓር ንእስራኤል ብዕሊ ብምንቃፍ ካብ ጀርመን መሳርሒ ብረት ክትረክብ ከም ዘይኮነት ኣፍሊጡ እዩ። ወግሐ ጸብሐ እውን ኣብ ምንቃፋ ይርከብ ኣሎ። ይኹን እምበር እዚ እኹል ኣይኮነን ዝብሉ ወገናት ብሕሉፍ ናይ ኣይሁዳውያን ግፍዒ ብምንብዑ መቐረት ኣይሃቦምን። 6 ሚልዮን ዝግመቱ ኣይሁዳውያን ኣብ እዋን ካልኣይ ኲናት ዓለም ብስርዓት ናዚ ጀርመን ብግፍዒ ከም ዝተቐትሉ ይፍለጥ። ካልኦት ብህይወት ዝተረፉ ኸኣ ኣብ ዝተፈላለያ መዓስከራት ተኣሲሮም ዝነበሩ ኮይኖም ስርዓት ናዚ ስለ ዝፈረሰ ብህይወት ድሒኖም። ግፍዕታት ኣይሁዳውያን ክሳብ ሕጂ ዝንገረሉን ዓለም ካብ ዝረኣየቶም ኣዝዮም ኣሰቀቕቲ ግፍዕታት እዚ ናይ ኣይሁዳውያን ከም ኣብነት ዝጥቀስ እዩ። ኣይሁዳውያን ኣብ 30ታትን 40ታትን ዝነበረ መራሒ ጀርመን ኣዶልፍ ሂትለር ዓሌቶም ኣብ ምጽናት ተዋፊሩ ነይሩ። ናይ ሎሚ እዋን መራሒ ጀርመን ከኣ ናይ ኣይሁዳውያን ቆቢዕ ወድዩ ብታሪኾም ዝነብዕ መራሒ ኮይኑ ኣሎ። ኣይሁዳውያን ኣብ እዋን ናዝን ቅድሚኡን ዓቢ ጽልዋ ዝነበሮም ምሁራንን ሰብ ትካላት ነጋዶን እዮም ነይሮም። ሎሚ እውን እንተኾነ ኣይሁዳውያን ኣብ ጀርመን ዓቢ ጽልዋ ኣለዎም። ድምጾም ከኣ ተሰማዕን ተፈራሕን እዩ። ከም ዝፍለጥ እስራኤል ንሽበራዊ ጉጅለ ሓማስ ንምጥፋእ ኣብ ቃዛ ንሓያሎ ቆልዓ ሰበይቲ ትልክምን ንትሕቲ ቅርጺ ቃዛ ተዕኑን ኣላ። ሓያሎ ኣብ ቃዛ ዝርከቡ ህጻውንቲ ኣብ ከቢድ ናይ ስነ ልቦና ነውጽን ጥሜትን ፍርሕን እዮም ዘለዉ። መርማሪ ኮሚሽን ሕቡራት ሃገራት እስራኤል ኣብ ልዕሊ ፍልስጤማውያን ኣብ ቃዛ ምጽናት ዓሌት ወይ ጆኖሳይድ ከም ዝፈጸመት ገሊጹ። እቲ ሎሚ ዝወጸ ሓድሽ ጸብጻብ ካብቶም ብመሰረት ዓለማዊ ሕጊ ዝተገልጹ ሓሙሽተ ባእታታት ምጽናት ዓሌት እቶም ኣርባዕተ ኣብ 2023 ኲናት ቃዛ ካብ ዝጅምር ኣትሒዞም ዝተፈጸሙ ምዃኖም ንምብያን ርትዓዊ ምኽንያት ከም ዘሎ ይገልጹ። ንመግለጺታት መራሕቲ እስራኤል ከምኡውን ኣካይዳ ሓይልታት እስራኤል ከም መርትዖ ሃቐነ ምጽናት ዓሌት ከም ዝተጠቕሙሉ እውን እቲ ጸብጻብ ይጠቅስ። ሚኒስተር ጉዳያት ወጻኢ እስራኤል ነቲ ሓድሽ ጸብጻብ ዝተዛብዐን ኣብ ሓሶት ዝተመስረተን ክብል ገሊጽዎ ኣሎ። እስራኤል እቶም ኣብቲ ኮሚሽን ዝነበሩ ሰለስተ ክኢላታት ወከልቲ ሓማስ ኮይኖም ከም ዘገልግሉን ሙሉእ ብምሉእ ኣብ ሓሶት ሓማስ ብኻልኦት ዝተባህለን ዝተወዝዐን ጸለመታት ዝደግሙ እዮም ክትብል ከሲሳ። ኣንጻር ናይቲ ኣብቲ ጸብጻብ ዘሎ ሓሶት፣ ሓማስ ኣብ እስራኤል ፈተነ ምጽናት ዓሌት ዝፈጸመ ውድብ እዩ። 1200 ሰባት ብምቕታል፣ ደቂ ኣንስትዮ ብምዕማጽ፣ ስድራ ቤታት ብህይወት ብምንዳድ፣ ከምኡ እውን ንነፍሲ ወከፍ ኣይሁዳዊ ናይ ምቕታል ዕላምኡ ብግልጺ ብምእዋጅ እዩ ጸገማት ተፈጢሩ ክብል ሚኒስተር ጉዳያት ወጻኢ እስራኤል ወሲኹ ገሊጹ። ሰራዊት እስራኤል ነቲ ብ7 ጥቅምቲ 2023 ብሓማስ ኣብ ልዕሊ ደቡባዊ እስራኤል ዝተፈጸመ መጥቃዕቲ ስዒቡ ኣብ ቃዛ ሰፊሕ ወፍሪ ኣካይዱ። ኣብቲ ብሓማስ ዝተፈነወ ሃንደበታዊ መጥቃዕቲ ስዒቡ 7 ጥቅምቲ ብወገን እስራኤል 1200 ሰባት ክሞቱ እንከለዉ፣ 251 ድማ ጅሆ ተታሒዞም ምንባሮም ይግለጽ። ካብ ሽዑ ጀሚሩ እስራኤል ኣብ ቃዛ ብዘካየደቶ መጥቃዕቲ ብውሕዱ 64,905 ሰባት ከም ዝተቐትሉ ሚኒስትሪ ጥዕና ቃዛ ሓቢሮም። ዝበዝሐ ህዝቢ እውን ብተደጋጋሚ ተመዛቢሉ፣ ልዕሊ 90 ሚእታዊት ኣባይቲ ከም ዝተሃስዩ፣ ስርዓተ ክንክን ጥዕና፣ ማይ፣ ጽሬትን ከም ዝዓነዉ ይግለጽ። ከምኡ እውን ሰራሕተኛታት ረድኤት ውድብ ሕቡራት ሃገራት ኣብ ከተማ ቃዛ ጥሜት ከም ዘጋጠመ ኣዊጆም። እቲ ናጻ ዓለማዊ መርማሪ ኮሚሽን ዝተጎብጠ መሬት ፍልስጤም ኣብ 2021 ብባይቶ ሰብኣዊ መሰላት ሕቡራት ሃገራት ዝተመስረተ ኮይኑ፣ ንኹሉ ተፈጺሙ ዝበሃል ጥሕሰት ሰብኣውነት፣ ሕግታት ሰብኣዊ መሰላትን ንምምርማር እዩ ቆይሙ። ፖለቲካውን ወተሃደራውን መራሕቲ እስራኤል ብቐጻሊ ኣብ ቃዛ ዝካየድ ዘሎ ወተሃደራዊ ስርሒታት ንርእሰ ምክልኻል፣ ንሓማስን ካልኦት ዕጡቓት ጉጅለታት ፍልስጤምን ንምስዓርን ግዳያት ጅሆ ዝኾኑ እስራኤላውያን ንኽፍትሑን ዝካየድ ወፍሪ ምዃኑ ብቐጻሊ ክዛረቡ ይስምዑ እዮም። ብተወሳኺ ሓይልታት እስራኤል ብመሰረት ዓለማዊ ሕጊ ክሰርሑን ኣብ ልዕሊ ሰላማውያን ሰባት ዝበጽሕ ጉድኣት ንምጉዳል ዝከኣል ኩሉ ከም ዝገብሩን ይምጉቱ። ክቡራት ተኸታተልቲ መስትያት ቤትና፣ ንሕጂ ዘዳለናዮ ትሕዝቶ ኣብዚ ክንዛዝም ኢና። ኣብ ቀረባ ብኻልእ ኣርእስቲ ክሳብ ንምለሰኩም ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።